ሰላምን ጥዕናን ኣይፈለኹም ክቡራትን ክቡራንን፣ ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። ብርእሳቱ ኣብ ንኡስ ዞባ ዓረዛ ሕማም ዓሶ ንምክልኻል ጸረ ጣንጡ መድሃኒት ተነጺጉ። ትሕዝቶ ሃገራዊ ባንክ ደም ንምስሳን ኣስታት 250 ከረጺት ደም ተለጊሱ። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። ዝርዝሩ ሓበሬታ። ኣብ መወሸቢ ማእከላት ኣዲባራን ገርገፍን ዞባ ጋሽ ባርካ ተዓቒቦም ንዝጸንሑ ትማሊ 7 ነሓሰ ብዝተገብረ ናይ ላቦራቶሪ ምርመራታት ሰለስተ ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት ክልተ ኣብ መወሸቢ ማእከል ኣዲባራ፣ ሓደ ድማ ኣብ መወሸቢ ማእከል ገርገፍ ክኾኑ ከለዉ፣ ብምልኦም ኣብ ዝሓለፈ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 20 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 285 በጺሑ ኣሎ። 245 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 40 ድማ ኣብ ሆስፒታላት ተዓቒቦም ይርከቡ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 12,375 በጺሑ ኣሎ። ሚኒስትሪ ጥዕና፣ 7 ነሓሰ 2020። ኣብ ንኡስ ዞባ ዓረዛ ምስ ወቕቲ ክራማት ክኽሰት ዝኽእል ሕማም ዓሶ ንምክልኻል ኣብ 20 ዓድታት ጸረ ጣንጡ መድሃኒት ተነጺጉ። እዚ ብሚኒስትሪ ጥዕና ዝተወደበን ካብ 13 ሓምለ ንኣስታት 20 መዓልታት ዝቐጸለን ወፍሪ ምንጻግ ጸረ ጣንጡ መድሃኒት ብወከልቲ ጥዕና ዓዲ ተማእኪሉ ኣብ ገማግም ሩባታት ኣብ ዝርከባ ዓድታት ምምሕዳራት ከባቢ ገዛ ድንጉር፣ ሓንጸጻ፣ ደረህላሴ፣ ዓዲ በዳል፣ ዓዲ ውስኽ፣ ዓዲ ንፋስ፣ ጻዕዳ ዓድን ማይ ድማን እዩ ተኻይዱ። በዚ ወፍሪ ኣብ 6,179 ኣባይቲ መድሃኒት ከም እተነጽገ ዝሓበረ ክኢላ ህዝባዊ ጥዕና ኣብቲ ንኡስ ዞባ መንእሰይ ዓንዶም ታእዛዝ፣ ህዝቢ ጣንጡ ክፋረየሉ ዝኽእል ዕቋር ማያትን ጎዳጉድን ኣብ ምድፋን ተሳትፎኡ ከዕዝዝ ኣዘኻኺሩ። ኣብ ንኡስ ዞባ ጾሮና ተመሳሳሊ ናይ ምንጻግ ጸረ ጣንጡ መድሃኒት ኣብ ዝሓለፈ ቅንያት ከም እተኻየደ ይፍለጥ። ትሕዝቶ ባንክ ደም ብምስሳን ህይወት ዜጋታት ንምድሓን ብውልቅን ብእኩብን ብዝካየድ ወለንታዊ ልግሲ ደም ኣብ ዝሓለፈ ሰሙን ኣስታት 250 ከረጺት ደም ከም እተኣከበ ሃገራዊ ባንክ ደም ገሊጹ። ብመሰረት እቲ ሓበሬታ፣ እቲ ወለንታዊ ልግሲ ብኣባላት ቤት ጽሕፈት ስታፍ ምምሕዳር ሚኒስትሪ ምክልኻል በለዛ መበል 21 ዙርያ ካድር ጋንታ ገርሰት ከምኡውን ብተምሃሮ ኮሌጅ ስነ ፍልጠትን ቴክኖሎጂን ማይ ነፍሒ እዩ ተኻይዱ። ኣብ ቤት ጽሕፈት ስታፍ ምምሕዳር ሚኒስትሪ ምክልኻል በለዛ ሓላፊ ጨንፈር ጉዳይ ሃገራዊ ኣገልግሎት ሜጀር ተስፋ ሚካኤል ሃይለ ንኤረና ኣብ ዝሃቦ ሓበሬታ፣ ደም ምልጋስ ህይወት ምድሓን ስለ ዝኾነ ብውልቅን ብትካልን ዝውሰዱ ተበግሶታት ክተባብዑ ከም ዝግባእ ገሊጹ። ብኣባላት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ዝካየድ ቀጻሊ ጎስጓሳት ዝምስገን ፍረ ይርከቦ ከም ዘሎ እዩ ዝግለጽ። ኣብ ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ንተኸታተልቲ መዓልታት ብዘይ ምቁራጽ ዝወቅዕ ዘሎ ዝናብን ንሱ ዘስዓቦ ብርቱዕ ወሓይዝን ዕልቕልቕን ኣብ መንበሪ ኣባይቲ፣ ጥሪት፣ ሕርሻን ትሕተ ቅርጽን ከቢድ ጉድኣት የውርድ ከም ዘሎ ወከልቲ ኤረና ሓቢሮም። ኣብ ተሰነይ ብ3ን 4ን ነሓሰ ዝወቕዐ ልዕሊ 210 ሚሊ ሜትር ዝናብ ብዘኸተሎ ውሕጅን ዕልቕልቕን 250 መንበሪ ኣባይቲ ክፈርስ እንከሎ፣ 53 ጤለ በጊዕን ሓንቲ መኪናን ብውሕጅ ከም እተወስዳ፣ መስመራት ማይታ ከተማ ድማ ጉድኣት ከም ዝወረዶ ክፍለጥ ተኻኢሉ ኣሎ። ብተመሳሳሊ ኣብ ሓውሲ ከተማ ቶኾምብያ ንኡስ ዞባ ላዕላይ ጋሽ 75 ሄክታር መስናዊ ሕርሻ ብውሕጅ ከም እተደምሰሰ፣ 40 ሞተረታት ማይ ከም እተደፍነ፣ ከምኡውን ኣብ ዓበይቲ ኣግራብን ሕርሻዊ ትሕተ ቅርጽን ዕንወት ከም ዝወረደ ኣልማዕቲ ጀራዲንን ሞያውያን ሕርሻን ሓቢሮም። እዚ ከምዚ ኢሉ እንከሎ፣ ብ2ን 3ን ነሓሰ ኣብ ንኡስ ዞባ ባረንቱ ዝወቕዐ ሓያል ዝናብ ኣብ ምምሕዳር ከባቢ ሶሶና 46 ኣጣል፣ 38 ኣእዱግን 16 ከብትን ብውሕጅ ክውሰዱ እንከለዉ፣ ኣብ ኣሾሽን ኡጋናን 27 ኣጓዱ ከም ዝፈረሰ፣ ኣብ ምምሕዳር ከባቢ ፍትሒ ድማ 82 ኣጣል ብውሕጅ ከም እተወስዳን ኣብ ጀርዲንን መስመራት ማይን ዕንወት ከም ዝወረደን ደንጉዩ ዝበጽሓና ሓበሬታ ኣመልኪቱ። ኣብ ከተማ ኣቑርደት እውን መስመራት ማይን ዒላታትን ከም እተበላሸወ ተሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ኣሜሪካ ነታ ደሴት ዝተራቐቐ ናይ ስለያ ሰብ ኣልቦ ነፈርቲ ክትሸጠላ ምዃና ድሕሪ ምቅልሑ እዩ። እቲ ውጥን ንዲፕሎማስያዊ ዝምድና ክልቲኣን ሃገራት መሊሱ ዘሻሕክር ምዃኑ እዩ ሚኒስትሪ ጉዳያት ወጻኢ ቻይና ብ7 ነሓሰ ኣብ ዘውጽኦ መግለጺ ሓቢሩ። መንግስቲ ቻይና ነቲ ኣሜሪካ ናብ ደሴት ታይዋን ላዕለዋይ ልኡኽ ንምስዳድ ኣውጺኣቶ ዘላ መደብ ብትሪ ከም እተቓወመቶ ኣይርሳዕን። ኣሜሪካ ኣቐዲማ ምስ ደሴት ታይዋን ናይ ቢልዮናት ዶላር ስምምዕ መሸጣ ኣጽዋር ከም ዝኸተመት ዝፍለጥ ኮይኑ፣ እቲ ውዕል ካብ ቻይና ተቓውሞ ከም ዝገጠሞ ጸብጻባት የረድኡ። ኣሜሪካ ነቲ ሓንቲ ቻይና ዝብል ፖሊሲ ከተኽብር መንግስቲ ቻይና ብተደጋጋሚ ክጽውዕ ምጽንሑ ይዝከር። ፕረዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። እታው ኣሉሚንየም ካናዳ ንኢንዱስትሪታት ኣሉሚንየም ኣሜሪካ ብኣሉታ ይጸልዎ ከም ዘሎ ዝጠቐሰ ፕረዚደንት ትራምፕ፣ ናይ 10 ሚእታዊት ሓድሽ ቀረጽ ክትግብር ምዃኑ ሓቢሩ። ነቲ ውጥን ዝተቓወመት ካናዳ ኣብ ልዕሊ እታው ኣሜሪካ ተመጣጣኒ ዝበለቶ ስጉምቲ ክትወስድ ምዃና ተጠንቅቕ ብምህላዋ፣ ንግዳዊ ዝምድና ክልቲኣን ሃገራት መሊሱ ከይሽሕክር ስግኣት ኣሎ። እቲ መደብ ተግባራዊ እንተኾይኑ፣ ኣብ መንጎ ኣሜሪካ፣ ካናዳን መክሲኮን ንዘሎ ነጻ ንግዳዊ ስምምዓት ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ፕረዚደንት ትራምፕ ኣብ 2018 ኣብ ልዕሊ እታው ኣሉሚንየምን ሓጺንን ካናዳ ዝወሰኖ ቀረጽ ኣብ 2019 ከም ዘልዓሎ ጸብጻባት የረድኡ። ምምሕዳር ፕረዚደንት ትራምፕ ሰደድ ኣሉሚንየም ካናዳ ኣብ ኣሜሪካ ጠንቂ ሽቕለት ኣልቦነት ይኸውን ከም ዘሎ እዩ ክወቅስ ጸኒሑ። ብ6 ነሓሰ መንነቶም ዘይተፈልጠ ዕጡቓት ኣብ ሰሜናዊ ናይጀርያ ብዘካየድዎ መጥቃዕቲ ብውሕዱ 21 ሰባት ከም እተቐትሉ ማዕከናት ዜና ንመግለጺ ፖሊስ እታ ሃገር ብምጥቃስ ኣቃሊሐን። እቲ ኣብ ኣውራጃ ካዱና ዝተፈጸመ መጥቃዕቲ ቀቢላዊ ምትፍናን ዘንቀሎ ክኸውን ከም ዝኽእል ዝእመቱ ናይ ቀረባ ተዓዘብቲ፣ ብሰንኩ ብርክት ዝበሉ ሰባት ከም ዝቖሰሉ ሓቢሮም። ዝሓለፈ ወርሒ ሓምለ ኣብ ሰሜናዊ ሸነኽ ናይጀርያ ብዝተወልዐ ቀቢላዊ ምትፍናን ዝመንቀሊኡ ግጭት ልዕሊ 30 ሰባት ከም እተቐትሉ ጸብጻባት የነጽሩ። ኣብ ምዕራብ ኣፍሪቃዊት ሃገር ናይጀርያ ዝካየድ ቀቢላዊ ምትፍናን ዝመበገሲኡ ተደጋጋሚ ግጭታት ንጸጥታዊ ቅልውላው እታ ሃገር መሊሱ የኽርሮ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት የረድኡ። መንግስቲ ናይጀርያ ኣብቲ ከባቢ ተኸሲቱ ዘሎ ጸጥታዊ ወጥሪ ንምህዳእ ኣሽሓት ኣባላት ሰራዊት ኣዋፊሩ እኳ እንተሎ፣ እቲ ኩነታት ክመሓየሽ ከም ዘይከኣለ ይሕበር። ዜና ንምዝዛም ኣርእስታቱ። ኣብ ንኡስ ዞባ ዓረዛ ሕማም ዓሶ ንምክልኻል ጸረ ጣንጡ መድሃኒት ተነጺጉ። ትሕዝቶ ሃገራዊ ባንክ ደም ንምስሳን ኣስታት 250 ከረጺት ደም ተለጊሱ። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። ዜና ተፈጺሙ።